ፎርፎር ዘለና ሰባት ነዛ ቪድዮ እዚኣ ብምዕዛብ ኣብ ገዛና ብምስራሕ ተጠቂምና ለውጡ እውን ንክረክበሉ ተስፋ እንዳገበርኩ ናብቶም ዘድልዩና ነገራት ክጠቅስ ቀዳማይ ሓንቲ ኣፕል የድልየና እታ ኣፕል ፍርቃ ወይ ረብዓ ክንገብራ ንኽእል ኢና ከምዚ ኣክለና ማለት እዩ ዕረ እውን የድልየና ከምኡ እውን ክልተ ፍረ ፃዕዳ ሽጉርትን ፍርቂ ለሚንን እውን የገድስና ከምኡ እውን ሓደ ኩባያ ወይ ከዓ ክልተ ኩባያ ልብስ ዝበለ ማይ እውን የድልየና ስለዚ ነዛ ኣፕል ኣድቅቕ ኣቢልና ክንመትራ ኢና ነቲ ዘሎ ፍረ ወዲ ፍረ እንታለናዮ ፅቡቅ እያ ሕጂ መቲርና የለና ኣድቅቕ ኣቢልና ሕጂ ኣብ ፅፍፍ ድበለ ፅርይ ድበለ ንብረት ኣቐሚጥና በቲ ልውጥ ማይ ጌርና ኣብኡ ንኣልኮ እቲ ብዝሒ ከም መጠን ዓቕምና ክንገብሮ ንኽእል ኢና እዛ ኣነ ዝገብራ ዘለኹ ክልተ ኩባያ ማይን ሓንቲ ምልተ ኣፕልን ገይረ ዝሰርሓ ዘለኹ እዚ ከዓ ንክልተ ወይ ንሰለስተ ሰብ እኹል እዩ ንሓደ ሰብ እንተራ ደሊና ካብዚ ቀኒስና ውሕድ ድበለ ዓቕምና ክንገብር ንኽእል ኢና ሓራይ እዚ ኣብ ማይ ኣሊኽናዮ ዘለና